ኣንቲ ዘይትምሕርኒ እንታይ ክኾንኪ? ወይለከ ስመረት፣ እንታይ ግበረለይ ኢለካ? ባዕልኺ ትፈልጢ። ምሳኺ ጸኒሐስ ሕጂ ደዊልኪ ጋዝ ዕትሮ ወዲኣ ዶ ዋላ መስርሒ ምሳሕ ስኢና ክትብልኒ? ኣሃ፣ ኢደይ ኣእትየ ኣብ ሓውስ ኣናኺሰ ምሳሕ ዘይሰራሕኩልካ? ኣበይ እሞ ትነኽሲ? ዓመት መመላእታ እኳ ካብዞም መከ መጠፋፍእቲ ከፋፈልቲ ጋዝ ምደሓና ነይርና ኢና፣ ገጾም ኣይምርኣና። መጀመርያ ትፈልጦ ዘይብልካ እሞ ኣይትዛረብ፣ ብስም ምጥፋእ ከይትቕፈድ። እሂ፣ ኣበካቶ ናቶም ተሓላቒት ክትኮኒ ደሊኺ? ናይ ኩላቶም እኳ እንተዘይኮንኩ፣ እዞም ትብሎም ዘለኻ እኮ ብህይወት ህዝቢ ዝጻወቱ ደሎ ኣዝዮም ውሑዳት እኮ እዮም። ቤት! ኣበይ እሞ ኣብዛ ከንብባ ዝጸናሕኩ መጽሔት ዝወጹ ተትርእዮም ከምኡ ይምበልኪ ነይርኪ። ኣቲ፣ ክንደይ ፈገራግር ድያ ዘላ? ኣይ ሓንጣል፣ ምግናን መቸም ኣመልካ እንድዩ። ወይለይ፣ ኣቲ ምስዞም ኣብ መጽሔት ወጺኦም ዘለዉ ቀጠፍቲ፣ ወይ ስእልኺ ደኣ ከይህሉ? እንታይ ክገብር ኢኸ ስእለይ ኣብ መጽሔት ዝወጸ? ኣስመረት ዝስማ ቦጥ ዕትሮ ጋዝ ወዲቑ ረኺባ ናብ መደበር ፖሊስ ኣረኪባ ዝብል። እቲ ብዓቢኡ ዕትሮስ ወዲቑ ክጸንሓኒ። ምዃን ሓቅኺ ኢኺ፣ ክሳብ ዝወድቕ ከመን ከጽንሖ? እ? እንተወደቐ እውን ቅድሚ ሓርማዝ መናቲለ፣ በኮ ብልዎ እየ። ሓሪሸይ፣ ካብ ዘምጻኻ ኣምጺኻ ጥራይ ስደደለይ። ቻው፣ ቻው። ኣይ። ቻው፣ ቻው፣ ቻው። ኣምና፣ ወዲእካ ዶ? ይህ ንስኺ ኸ? እግሪ ከይኣተኽሲ እንታይ ክኾንኪ? ኣስቤዛ ይመጸኒ። ኣስቤዛ ምምጻእ መጺኡ እዩ። ግን ብምንታይ ይስራሕ? ብሓዊ እምበር ብምንታይ ደኣ ክስራሕ ደሊኺ? እሞ እቲ ሓዊኸ ካበይ ይምጻእ? በጃኺ በቦኺ በዴኺ ብኹላቶም ፈጠርትኺ ዕትሮ ገዛትና ተወዲእን ከይትብልኒ። ሕንቁኽ ኢለንዋ። ኣይ ብዳፉ እንዳ ስራሕኩ እንደ ፊት ተበልኩ ጠለሎ ደውጽእ ዘለኹ። ወይለ፣ እሞ ከም ባቡር ናይ ሱሳታትሲ በፍንጫኺ ትኪ ከተውጽእ ጀሚርኪ ኢኺ? ምዃን ደይ ባቡር ኢኺ ትመስሊ ንስኺ። በል፣ በል፣ በል። ንስኻ እውን ከም ባቡር ሱሳታት ቂቂቅ እንዳበልካ ከይነቃኻ ከለኻ ሃየ ቀልጥፍ። ነዞም በረውረው ዝብሉ ደለዉ ዓታሮኻ ጋዝ መሊእኻ ኣምጻለይ። ካበይ ከምጻልኪ? እንድዒ! ኩሉ ሰብ ክስእን ዶ ሰብ ትካል ስኢንኩም ትፈልጡ ኢኹም? ሕጂ እውን ከም ቀደምካ ነቲ ካብ ከውሒ ማዩ ዘፈልፍል ትብሎ መስፍንካ ኬድካ ርኸበለይ በሎ። ኣብዛ መጽሔት እዚኣ ካብ ምውጻእ ከመይ ኢሉ ከም ዝደሓነ እንዳገረመንስ ነዚ እንዳረኣየ ሕራይ ክብለኒ? ደቂ ሰባት ረሳዕቲ ስለ ዝኾንና፣ ንሱ ድማ ናይ ምድንጋር ስርሑ ስለ ዝኾነ፣ ከምቲ ንብዕራይ ሳዕሪ ኣሎ ምስ በልዎ ኣበይ ከይበለ ብገደል ሃተፍ ድበለ፣ ንመስፍን ከኣ ገንዘብ ኣሎ እንድሕር ደኣ ኢልካዮ ኣብ ዘይእቶ ኣትዩ ከምጸልካ። እንድዒ ጓለይ፣ ኣነሲ ፈሪሑን ሰኪሑን ከይከውን እየ ተሰኪፈ ዘለኹ። ንዕኡ እሞ ምስራቕን ደይምስራቕን ኩሉ ሞት ስለ ዝኾነ ፈትኖ። ሃየ ሕጂ ዓማዊል ከይረበሹ ከለዉ ተቓላጢፍካ ጋዝ መሊእኻ ከተፍ ኣብለኒ። እዋይ፣ ኣቲ ሽግር ክትመጽእ ከላ እኮ ምስ ጨናፍራ እያ። እሞ ኸይድ እምበር ክፍትኖ ነቲ ኩሉ ዝከኣሎ ዝገጥም ብድሎ ዝሓተትካዮ ዝብል ኣሎ። ክኸይድ እምበር ክደልዮ ኣብቲ ኮፍ ዝበሎ። ኣህ፣ ኣዛሚት፣ ንእስኪ ሚካል ክሳብ ትመጽእ ኣብዛ ወርቂ መንበረይ ኮፍ በሊ። ሰይጣን እዩ ጸኒሑ ክብዚ መጺኡ። ኣታ ተይ ሰይጣን ደኣ ሰብ ምስል ኣጋንንቲ እምበር። ኣቲ እንታይ እዩ? ብዙሓት እዮም ከዓ። ዋ፣ እቶም ብሰንኮም ዝተበደሉ ዜጋታት በዝሑ በጃኺ። ኬፍ ያዕኒ ከመይ? ኣብዛ ቁጽሪ 107 ዘላ ሕታም እያ። ኣብ ገለ ገለ ንኡሳን ዞባታት ገለ ስሱዓት ሸቃጦን ኣከፋፈልቲ ጋዝን ብምምስጣር ነቲ ምስኪን ተቐማጢ ኣፉ ደፊኖም ሃፍቲ ከኻዕብቱ ከም ዝሓለኑ እኳ እዮም ተታሒዞም ዝብል ዘሎ። ዋእ፣ ክሳብ ሕጂ ዘይረኣኹሞ ዶ ኣበይ ነይርኩም? ከምዚኣቶም ገይሩ ዘሕርቐንን ፎእ ዝበልኩዎን ከኣ የለን። ንውልቃዊ ረብሓ እሞ ድማ ኣፍ ብዙሓት ድፍን ኣቢሎምሲ ክረብሑ፣ እዚኣቶምሲ ሰባት ዶ በሃሉ እንታ? ለለ፣ እዚኣ ሕጅስ ከም ሕቶ ዲኺ ሓሲብክያ? እዚኦም ደኣ እንታይ ሰባት? ሓሰማታት እምበር። ትፈልጢ ኢኺ ምሽ? እታ እንኮ ንደቃ ትበልዕ እንስሳ እኮ ሓሰማ ጥራይ። እዝጊ ዛረበኪ። እዚኣቶም ድማ ኣብ ልዕሊ ዝኸምኦም ሰብ ግፍዒ ይፍጽሙን ከም ጭርናዕ ደም ዜጋታት እናመጸዩ ይነብሩ። ተውለ በደል ይፍጽሙ ወይ? ዋ፣ ለለ፣ ተውለ ማለት ደኣ ዳብል ማለት ዶ ኣይኮነን? ከመይ ገይሮም ደኣ ብሓንቲ ከይዝ ዳብል በደል ይፍጽሙ? እስከ ሽወያ ኣብርህያ። ሓደ፣ ንመቁነን ህዝቢ ሰሪቖም ንሰብ መሰል ጉም ከብሉ ከለዉ፣ ካልኣይ ድማ ነቲ ዝጨነቖሞ ፈትዩ ጸሊኡ በቲ ዝበልናዮ ዋጋ ክገዝኦ እዩ ተባሂሉ፣ ነቲ ብ325 ዝገዝእዎሲ ክሳብ 1500 ይሸጥዎ። ርእዩ። እ? ዋ። ናይ ሰለስተ ወርሒ ደሞዝናስ ብሓንቲ ዕትሮ የእትውዎ? እው ጭካነ! ኣቤት ምጾታት! ኣንታ ታሪኽ ኣይፈልጡን ድዮም? ንሕና ኤርትራውያን ደኣ ኣብ ክንዲ ህዝቢ ነታ እንኮን መተካእታ ኣልቦን ዝኾነት ህይወትና በጃ ንሕልፍ እምበር፣ ዋ፣ ብፍትወተ ነብሲ ተጎቢእካስ ክንዲ ዝጎነፍነፍ ኣለ እዩ? ዋ፣ እምበር ደኸ ኤርትራውያን እዮም? ما معقول يا جماعة الخير፣ እዚ ሓራሚ ነቲ መንግስቲ ናይ ወጻኢ ሸርፊ ተጠቂሙ ዘምጽኦሲ፣ ናብ ዝግብኦም በገባብ ኣብ ክንዲ ዝመቓራሕሲ፣ ያዕኒ መሻክል ይገብሩ? ኣብ ርእሲ ንኣሰታ ዝተቖርመመታ ዝበሃል እኮ ከምዚ እዩ። እ? ንባዕሉ እቲ ዝመጽእ ዘሎ እኹል ደይኮነስ፣ በዞም ናይ ከተማታት ኣዛብእ ክጎድል? እዚስ ኣየሕዝንን ዶ? ኣብዛ መጽሔት እቶም ኣከፋፈልቲ ጋዝ ኣፎም መሊኦም እኮ እዮም። ኣብ ነፍሲ ወከፍ ዕደላ ሓሓሙሽተ ዕትሮ ክንመልእ በመሓደርቲ ከባቢ ይፍቀደና እዩ ይብሉ። ዋይ፣ ናይ ኣውነ ምንታይ ደኣ እዮም ንበይኖም ዝፍቀደሎም ከ? ወረ ናይ ምንታይ ሓለፋታት እዩ? በዓል መን ስለ ዝኾኑ ደኣ እዮም ከ? ርኢኹም፣ ንሰራቒ ንእሽተይ ነቓዕ እንተሪኢኻ፣ ነታ ነቓዕ ብሙንታ ገይሩ ብማሳ ምስ ዘበጣ፣ ወዮ ነቓዕ ናብ ቢንቶ ገፊሓ ገንዘብ ስርቂ ተመላልስን ትሓብን። يا جماعة الخير ገርመኩም። እቲ ናይ ጋዝ ዕትሮ ምፍቃድ ርኢኹም ኣለኹም? ኣብ 2018 እዩ ኣቋሪጹ። ወኣነ ኸ ድሕሪ ዓመት 2019 ኣነ ተመርዕየ። ኣ? ስለዚ ኣነ ያዕኒ ጋዝ ክመልእሲ ኣይፍቀደንን ማለት እዩ። እሞ ብዘይ ጋዝ ደኣ እንታይ ትገብር? ዝብላዕ ተረኺቡ መብሰሊ እንተዘይብልካ እኮ ትርጉም ዝበሃል የብሉን። ከምዚ ኣነ ረኺበዮ ዘለኹ ረክብ ይኸውን። ሕጂ ኣነ ዳታ ምእታው ስለ ዘይተጀመረ ኣይፍቀደክን እዩ ስለ ዝተባሃልኩ፣ እታ መራሒት ጉጅለይ ግን ጸገመይ ሪኣ ላምባ ውስኽ ኣቢላ ተፍቅደለይ። ኣነ ኸኣ ዳፉረ ይጥቀም። ልክዕ ከምዚ ኣነ ረኺበያ ዘለኹ። ኣይ ብዳፉር እንዳተጠቐምኩ እንደ ካብ ዳርፉር ዝመጻኹ ዝመስል ዘለኹ። እምበር እቲ ቀደም ደኣ መልክዐይ ከምዚ ድዩ ነይሩ? ከምዚ ሎሚ ገዛይ ተኻርየ፣ ክቦነይ ከይፈለኹ ምስ ስድራይ ከለኹ፣ ኣዛሚት ኣብ ቅድመይ እታ ከደረይቲ እያ ነይራ ንዓይ። ወይ ጓለይ፣ እምበኣር ጥቐሪኽ ተኸዲንኪ እምበሪ ቀያሕ ኢኺ። ሓቅኺ ኸኣ፣ ሓቅኺ። እዞም ስሱዓት ከኣ ዊስኮም እንዳጨለጡ ወዞም ብሬቕሬቕሬቕሬቕ በላ ኣላ። እቶም ኣብ ድፋዓት ኮይኖም ዶባትና ዝሕልዉ ዘለዉ እኮ ድሕሪ ዝተጠቕሰ ዓመታት ዝተመርዓዉ እዮም። ስለዚ ነዚኦም ይሰርቅዎም ኣለዉ ማለት እኮ እዩ። ኣቡ ዓፋን ግን ኣብዚ ማእከል ከተማ ስለ ዝኾነ ገዛውትኻ፣ እቶም ደላሎን ሸቃጦን ናይ ጋዝ ስለ ትፈልጦም ኣይትስእንን ትኸውን እምበር። ኦ። ኦ። ዋ፣ ንዕባ። ዋ፣ ክንደይ ገበርቲ ጽቡቕ እኮ ኣለዉ። ንኹሎም በልማማ ኣይንንቀፎም። ብዙሓት መራሕቲ ጉጅለታት ምስቶም ጥዑያትን ቅኑዓትን ኣካፈልቲ ጋዝ ብምርድዳእ፣ ኣብ እዋን ምዕዳል ኮታ ክርከብ ከሎ፣ ንሕና ክንጥቀም ከይበላ ኣካዊነን፣ ነቶም ኣብ ዳታ ዘይኣተዉ ፍታሕ ዝገብራ እፈልጥ እየ። ኣይዋ፣ ኣልምህም ኣነ ሳሕቲ ካብዞም ኣብዛ መጽሔት ወጺኦም ዘለዉ ደላሎን ሸቃጦን ብኽቡር ገዚአ ይጥቀም እየ። መላኪን ዝበዝሕ ግዜ፣ ያዕኒ፣ ድሕሪ ሓንቲ ምዕዳል፣ እታ ሓላፊት ናይ ጉጅለይ፣ ከምኡ ድማ እታ ኣካፋሊት يا جماعة الخير፣ ጸገመይ ርእየን ፍታሕ ገይረናለይ እየን። ጽቡቕ ጌርኩም እንድሕር ኣንቢብኩማ እዛ መጽሔት يا جماعة الخير፣ እታ ንኡስ ዞባና ምስግንቲ እያ፣ ኣብዚ ተጠቒሳ ኣላ። ዋላ እታ ኣነ ዕትሮ ዝወስደላ ንኡስ ዞባ፣ ከምዚ ትብልዎ ዘለኹም ኣነ መረረ ሰሚዐን ርእየን ኣይፈልጥን እየ። ኣይዋ፣ እንታይ መሲሉኪ ኣሎ ኣዙ? እዚ ንኸይስዕርሉ ተባሂሉ እዩ ኣብዚ መጽሔት ወጺኡ ዘሎ ደኣ እምበር፣ ኣብዚ ሕማቕ ተግባራት ተዋፊረን ዘለዋ ንኡስ ዞባታት ሪኢኺ ኣለኺ? ኣዝየን ውሑዳት እየን። ዋላ ውሑዳት ይኹና፣ እዚ ደው በለለይ ክብለጸልካ እዩ። ነቲ ህይወቱ ከይበቐቐ ዝሕልወካን ጽባሕ ንግሆ ተረከብቲ ሃገር ዝኾኑ ቆልዑ ምዕጥ ኢልካሲ ንዓይ ንበይነይ ይጥዓመኒ ዝበሃልሲ ወረ ናይ መዓስ ባህሊ እዩ? ሓቅኺ እወ። ኣብቲ ሕማቕ ግዜ እኳ ኣነ ክጠሚ እየ ንስኻ ብላዕ፣ ኣነ ክጠሚ እየ ንስኻ ስተይ፣ ኣነ ክዓርቕ እየ ንስኻ ትኸደን እናበሉ ዘምጽዋ ሃገርሲ፣ ሕጂ ኣብ እዋን ራህዋ ብንዓይ ይጥዓመኒ ክትጉባእ፣ እዚ ንዓና ንኤርትራውያን ፍጹም ኣየምሕረልናን እዩ። ሓጢኣትን ገበንን ድማ እዩ። እወ፣ ኪኖ ብሕጊ ምሕታት እኮ ብሕልና ምሕታት እዩ ከፍርሓና ዘለዎ። ዋ፣ እንተ ዘይፈርሁኸ፣ ሀ በሉኒ። ኣታ ኣይሰማዕኩምን። ኣብኣ ጸግብዋ፣ ካብ ኣዒንቲ ሓፋሽ ዝሕባእ ገበን እኮ ፈጺሙ የለን። መሳፍንቲ ዓርከይ እሙን ብጫየይ፣ ዓንዲ ሕቖ ዓጽመይ፣ መትነይ ሰራውረይ፣ ጅማት መሰንገለይ፣ ካልኣይቲ ዓይነይ። ፉል ስቶፕ። ካልኣይቲ ዓይነይ። ኣየነይቲ ዓይንኻ? እዋ፣ ንስኻ ደኣ፣ እ? እዚኣ። ኪድ። ወይለይ፣ ወይለይ፣ ወይለይ። እዚኣ ዝብል ኣፍ። ሓይሽ እባ። እሞ እቲ ኣፍካ እውን ከምቲ ዓይንኻ ይኸውን ዘሎ ከምዚ። ሓቂ ንምዝራብ ደኣ፣ እ? ሓንሳብ እዚኣ፣ ሓንሳብ እዚኣ። ንስኻ ፍለክሲቢሊቲ ስለ ዘለካ፣ መዓስ ተዓጻጺፍካ፣ ኣቢልካ ትኽርትመና ስለ ዘይፍለጥ እምበር፣ ንስኻ ትተዓጻጸፍ። ከመይ፣ ከመይ፣ ከመይ ማለት? ከመይ ማለት? ወዲ ሰብ ፍጡር ስለ ዝኾነ ኣብ ሓደ ደው ኣይብልን። ሓንሳብ ይብደል፣ ሓንሳብ ይብድል። ሓንሳብ ይዕምጽ፣ ሓንሳብ ይዕመጽ። ኮታ ዓለምሲ ከምኡ እያ እብለካ ኣለኹ። ሓንሳብ ከም ኣቦኻ፣ ሓንሳብ ከም ኣዴኻ። ኣታ ሕጂ ሃለውለው ገዲፍካ ኣብ ሞባይል ቢዝነስ እዩ መጸውዒየይ ዶ ኢልካኒ ሓቀይ? እዋይ! እዋየ፣ እዋየ! መቸም ቢዝነስ ትብል ቃል እንተሰሚዕኻ፣ ኩላተን ክፋላት ኣካላትካ ናብ እዝኒ እየን ዝቕይራ። ከምኣ እያ። ምስ በዓል ገንዘብ ተላዘብ፣ ምስ ዘይጠቕመካ ግዜን እዝንን ኣይትሃብ እያ ጭርሖና። እዋይ! ኣታ በዚ ክትመጽእ ምስ ረኣኹኻሲ ብፍርሂ ክሃድም እኮ እየ ደልየ ነይረ። ንዓይ እንዳተጸበኻስ ንዓይ ሪኢኻ ክትሃድም? እንታይ ድየ ኮይነ? በዛ ደልየካ ዘለኹ እናሓሰብኩ ርይ ተበልኩኻሲ፣ እዚ እዛንካ ብለካ ኣለኹ ናብ መሬት ከምዚ ኢሉ ጠል፣ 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 ጠል እናበለ ዝመጽእ ዘሎ ይመስለኒ እሞ፣ ምስዚ ብድሕረይ ዘሎ ልሙዕ ሰዓሪ እንተረኣኹስ፣ ሓርማዝ ናይ መጎሎ ዝመጽእ ዘሎ ይመስለኒ። እታ ስማዕ፣ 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 ይእዛነይ ጥራይ ዘይኮነ፣ ዋላ ኣጋረይ ናብ እዝኒ ተለዊጠን ርኢኻ ጽን ኢለን እየን ዝጽበያኻ ዘለዋ። ኣይንገረኒ። በል፣ ብዛዕባ ዕትሮ እየ ክዛረበካ ደልየ። ዕትሮ? ወ? ኪድ፣ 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 ከረን ወይ ከኣ ማይ ድማ ኣቑሓይን ጌርካ ድለ ዕትሮ። ብዛዕባ ዕትሮ ትዛረበኒ? ኣንታ ዕትሮ ጋዝ ዝብለካ ኣለኹ። ወይ፣ ኣታ ዕትሮ ጋዝ ኢልካ ዝንጥል ኣይተብሎ። ዕትሮ ምሉእ ወርቂ እባ በሎ። ጻዕዳ ወርቂ እኮ እዩ። ድሕርዛ ኣብ መጽሔት መጠፋፋእቲ ዕትሮ ተባሂሎም ዝወጹ። እወ። ኩላ ሰብ ስለ ዝፈርሐት፣ ኣነ ኸኣ ነተን ሸኒገየን ዝነበርኩ ካብቲ ናይ ቅድሚ ሕጂ ዝነበረ ብሸሞንተ ዕጽፊ ገይረ እየ ሸይጠን። ዋ፣ ዋ፣ ዋ። ንሓንቲ ብኽንደይ ማለት እዩ? ኣታ ኩላ ከብዳ ሓቒፋ ስለ ዘላ፣ ሰብ ትካላት ከኣ ሪኢኻ ኣለኻ፣ ፊን፣ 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 ፊን ይብሉ ስለ ዘለዉ፣ እንተወሓደ ንሓንቲ ዕትሮ ሪኢኻ ኣለኻ፣ ካብ ክልተ ጎደሎ ኣይሸጣን እየ። ዋ! እንታይ ክልቲኡ እንታ? ኣንታ ኣነ ነቲ ፈሳሲ እኮ እየ ዝብለካ ዘለኹ። እባብ ደኣ ምስ ዕትሮኡ። ኣነ ደኣ ኸ ልዕሊኡ ዝረኸብካ መሲሉኒ እምበር ብ2000 ደኣ እናጎየዩ ዝገዝኡ መሊኦም። ልዕሊ እንተረኺብካ ውሰዶ እንዶ ንዓኻ። ዋይ! ዋ። ከመይ ቀንዋለይ፣ ከመይ ቀኒኺ? ኣስሚረይ፣ ከመይ ቀኒኺ? ደሓን ዶ ቀኒኺ? ጽቡቕ፣ ደሓን ኢና። ጽቡቕ፣ ጽቡቕ፣ ጽቡቕ። ስምዒ እንዶ ሚካ። እዋ፣ እንታይ እዩ ዝሓወቦኺ? ትረቦ እኮ ጸግብ ኣሎ። ይሄ ሕጂ ኸ እንታይ እዩ ገይሩ? ሕጂ ኸ እንታይ ገይሩ? እንታይ ማለትኪ እዩ? ተጨንቕዮ ኣለኺ ትብሊ ዘለኺ? ዘይበልኩ፣ ንሱ እምበር ኩሉ ግዜ እዩ ዝጋገ ማለት እየ። ንሓወቦኺ ተሰኪመዮ ይኸይድ ከም ዘለኹ ንስኽን ኣዝማድክን ክፈልጡለይ ኣለዎ። ንፈልጥ። ንሓወቦይ ደኣ ብጀካኺ መን ከ ክትጸሮ? ዓቕሊ እኮ ደረት ኣለዎ። ሎምሲ ተወዲኡኒ ዒቕ ዒቕ ኢልኒ። እንታይ እዩ ገይሩ እሞ? ጋዝ ወዲእና እንተበልክዎሲ ንዓኺ እንተ ንደቅሲ ዓመት ሙሉእ ኣይምተሸገርናን ክብለኒ። ኣንቲ ስሚረ እንታይ ደኣ ኾንኪ? ሓወቦይ እኮ ተጨረቓ እዩ። እዚ ድማ ንዳእላ ኢሉ ተዛረቦ እዩ ዝኸውን እምበር ብዘይ ብኣኺ እኮ ሓንቲ ለይቲ ዘይሓድር። እሞ ሕጂ ቀልጢፉ ከምጻለይ ንገርዮ። እንተዘየሎ ክንሳሕ ኢሉ ናብ ገዛ ከይመጽእ። ሕጂ ደኣ እሞ ካበይ እየ ከምጻልኪ? ድሕሪ ሰሙን እኮ እዩ ጋዝ ክዕደል። ኣይ ንስኺ ዕድመ ንበዓል መስፍን ካቲቦ። ንሱ ካብ እንዳ ሰይጣን ከይዱ ከምጻሉ እዩ። እሞ እዚኣ እንዳ ደኣ ትሕማቕ። ዘይሕጋዊ ነገር ምስራሕ እኮ ደሓር መዘዝ ኣለዎ። ናብ እንዳ ሰይጣን እዩ ዘእቱ። እፋይ! ንስኻ ከምኣ ኣይትብልዮ። ከም ሰቡ ምስ ሰብካ መዓት ሲዳጋግዓት እኳ ዝበሃል። መዓስ ሞቶም ብዙሓት። እቶም ውሑዳት ስሱዓት እኮ እዮም ነዚ ዘይሕጋዊ ስራሕ ዝሰርሑ። ጥራይ ንገርዮ፣ ሎሚ ከምጻለይ ኣለዎ። ሓራይ ክነግሮ እየ። እዋይ ሰብኡት ረኺቦሞ ዘለዉ። እዋየ፣ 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 ምሳኻ ዘላ ሓሞትሲ፣ ኣታ ተኣሲሮም እናሰማዕኻስ፣ ንስኻ ድማ ጠኒንካ ናብ ገበን ክትኣቱ? ኣታ ስቕ በል፣ ስቕ በል። ኣነ ካብ ተመክሮ ዝተማሃርክዎ ኣሎ። እንታይ ንሱ? ፖሊስ ብዛዕባ ሓንቲ ጉዳይ ምእሳር እንተጀሚሩ፣ ኩላ ሰብ ፈሪሓ ሪኣ ከለኻ ኣይትንክፏን እዮም ኢሎም ስለ ዝሓስቡ፣ ኣፍንጮም ናብ ካልእ ገበናት ምሽታት እዮም ዘዋፍርዎ። በዓል መስፍን ከኣ ነዛ ዝተረኽበት ነቓዕ ቡንታ ኣእቲኻ ማሳ ጌርካ ምግፋሕ ስራሕና። እዋይ ሽጣራ፣ እዋይ ሽሕር፣ እዋይ ሽሕር፣ እዋይ ዛዕጎል። እንታይ ዛዕጎል? ኣታ ጠንቂልካ መጺኻ ከይትኸውን እምበር፣ እዛ ክትብላ ዝጸናሕካ ኣጉል ድፍረት ተእቱ ናብ ዕንወት እያ ትበሃል። ታስዋ ላንጋ ላንጋ። ስማዕ እንዶ፣ ፈራሕ ናይ ሞተ ተባዕ ናይ ሞተ ላንጋ ላንጋ ጋሕ በለ እኳ ዝተባህለ። ግደፎ እንዶ ድሕሪ ትፈርሕ ኮንካ ኪድ ጠንጥኖ። ሕራይ ተባዕ ዓርከይ። በል ኣነ ሓንቲ ናብ ትካል ሓንቲ ድማ ናብ ገዛይ ክልተ ዓታሩ የድልያኒ ኣለዋ፣ እንታይ ክገብር? እንታይ ከም ትገብር ናብ ባዕልኻ መልሶ። 4000 ደፊዕካ፣ ዓረብያኻ ደፊዕካ ትወስዶ ናብ ድላይካ። ዋላ ንዓይ ወሲካ ክሸጠለይ? ኣብ ቢዝነስ ሓወይ፣ ሓብተይ፣ ዓርከይ፣ ዘመደይ ዝበሃል ነገር የለን። ተባሃልካያ ከፊልካ ትርጃዕ። በጃኻ መሳፍንቲ ዓርከይ፣ ንሎሚ የማነይቲ ዓይነይ ኩነ። ኖ፣ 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 ኣነ ብገንዘብ ዝመጸኒ ስለ ዘይፈቱ፣ ኣብ ገንዘብ ዋላ እታ ጸጋመይቲ ዓይንኻ ምዃን እንታይ? ኣንታ በጃኻ። ኣንታ ግደፈኒ እንደ በጃኻ፣ ኣነ እንድሕር ዝልምን እንተረኺበ መሊሰ ኣይሸይጥን። ወይ ከኣ ኣነ እንድሕር ዓቕሊ ግበር ከኣኒ፣ እቶም ህዉኻትን ጭኑቓትን ምስ ወሰዱ፣ ተጸበ፣ ምስ ተረጋግኡ፣ ተረፍ እንተልዩኒ ከኣኒ፣ እስኻ በቲ ናይ ቅድም ትወስዶ ዝነበርካ ዋጋ ትወስድ። ኣንታ ንሳቶም ክሳብ ዝወስዱሲ ኣስመረትን ትካልን እንታይ ይኹኑ? ወይ ብላምባ ወይ ብኤሌክትሪክ ትሰርሑ። ከመይ ገይረ ኣስመረት ከተእትወኒ? ወስድ እምበር እንታይ ደኣ እሞ ክገብር? እዋይ፣ እዋይ ገንዘብ እምነቱ። እዋይ ሓንጣል ስዑም እግሪ። እንታይ ረኺበ? ኣታ ኢድካ ተሳሓይካ እዩ ገንዘብ ትረክብ እምበር እግሪ እንተሳሓይካ ጉዕዞ እያ ኢሎሞ። ኣታ ስቕ በል። እቶም ዓማዊለይ ኣከፋፈልቲ። እቲ ቁጽሪ 4 ኢለ ዝጽውዖ። እወ። ኣዳልየልካ ኣለኹ፣ ሕጂ ምጻእ ብለኒ ኣሎ። ኣንታ እዚ ሰብ መትሓዚ የብሉ። እቶም ብጾቱ ኣብ መጽሔት ካብ ዝወጹ ክልተ ወርሒ ዘይገበሩስ፣ ንሱ ኸኣ መሊሹ ነዛ ቢዝነስ ክድርገማ። ዓሻ፣ ስለምንታይ ድዩ ሓዘን ኣብ 40 መዓልቲ ዝዕጾ? እንድዒ፣ ከምኡ እናበለ ክመጽእ ስለ ዝጸናሓና ኸውን። ኣይኮነን። እንታይ ደኣ? ድሕሪ 40 መዓልቲ ስጋ ብፍልሖ ተበሊዑ ኣዕጽምቲ ጥራይ ስለ ዝተርፍ። እዚ ሰብ እዚ ኸኣ ንሪኦ ከለኻ፣ እቲ ናይ ፍርሒ ስግኡ ሪእኻ፣ ካብ ሓንጎል ጠቕሊሉ ኣውጺእዎ ይኸውን ቢዝነስ ጀሚሩ። እዋይ ሰብ ኢሎም፣ ኣብ ጌጋ እናተቋማጥዐ ነብር ኣታ። በል ደሓን፣ ኣነ ናብ ዓታሮይ፣ ንስኻ ድማ ናብ ቢዝነስካ፣ እንቲያሞ? ንኺድ፣ ንኺድ፣ ንኺድ። ከመይ ሓዲርኩም ተምሃሮ? እግዚኣብሔር ይመስገን። ኣነ የለኩኹም። እንታይ ደኣ እዚኣ? እዚኣ ደኣ ብኮርፖሬሽን ነዳዲ ኤርትራ ዝተዳለወት ኮይና፣ ኣዝዩ ጠቓሚ ሓበሬታታት ብዛዕባ ኣጠቓቕማ ዕትሮ ጋዝ ትገልጽ ጽሕፍቲ እያ። ሕራይ ገበርኪ። ኣቲ ሚኩ ጓለይ፣ ብቐዳማይሲ ኣብቲ ጎረቤተይ እንድየን ሓንቲ ክንዳይ ዝኾና ሰበይቲ በቲ ዕትሮ ጋዝ ተለብሊበን ሆስፒታል ምስ ኣተዋ፣ ኣነ ድማ ሸዓ ፈሪሀ እታ ጋዘይ ምስ ኣጥፋእክዋ ክሳዕ ሕጂ ክውላዕ ኢለ ነዛ ክርቢት ኣልዕል ከብላን እዘን ኣእዳወይ ፈጥፈጥ ክብላን ተራባሪብና ብኣቢለ ምስ ገደፍኳ። ያ ሰላም ሚኩ፣ ጽቡቕ ገበርኪ። ክንደይ ሰብ ድዩ፣ ያዕኒ፣ ከመይ ገይሩ ክጥቀመሉ ከም ዝኽእል ሰኣን ምፍላጥ፣ ከምኡ ድማ ሓበሬታ ሰኣን ምውሳድ ርኢኹም ኣለኹም። ኣብ ሕማቕ ዝወድቕ ዘሎ ማሕዘጋ። እዚኣ ደኣ እሞ ንኹሉ ተጠቃማይ ነዳዲ ጋዝ ብነጻ ትዕደል ጽሕፍቲ እኮ እያ። ወይ ብነጻ! ነዚ ደኣ ዋላ ገዚእካ ተምጽኦ እምበር። ግን ኣበይ ኣሎ? ኣነ ፍጹም እየ ርእየዮ ዘይፈልጥ። እወ፣ መድሕን ህይወት ከም ምዃኑ መጠን ከምቲ ዝድለይ ተዘርግሐን እምበር፣ ኣነ እኳ ርእየ ኣለኹ። ዋላ ኣነ ነዊሕ ግዜ ኮይኑ እምበር፣ ኣነ ከማን ርእየ ኣለኹ። ኣንቲ በጃኻትክን ግደፋና፣ ሪኣቶ ዶ ርእየዮ ዶ እንዳበልክን መከራና ኣይተጽግባና እንተደሊኽን፣ ጽን ኢልክን ስምዓ። ዋይ፣ ሃየ ሚኩ ጓለይ፣ እተን ቀንዲ ኣገደስቲ እየን ትብልየን መልእኽትታት እሞ ንገርና፣ ኣነ ድማ ደሃይ ጋዘይ ክገብር ክኸይድ። ቀዳመይቲ ነጥቢ፣ ብጋዝ ክንጥቀም ተሓሲብና፣ እታ ገዛ ንኽሽነ ጥራይ ተባሂላ ዝተፈለየት ክትኸውን እዩ ዘለዋ። ዋይ፣ ሕጂ ሕማቕ ኣምጺእኺ ሚኪ ጓለይ። ኣንዳ እሞ እታ ገዛይ ሓንቲ እንድያ፣ ካበይ ድመጽእ ክሽነ? ዋይ፣ ሓንቲ ብሓንታ እኳ ተቐራረብ። ኣብዚኣ ወንበረይ፣ ኣብዚኣ ናውቲ ቡነይ፣ ኣብዚኣ ዳፉረይ፣ ኣብዚኣ ኸኣ ጋዘይ። ሕጅስ በሊ፣ ኣብኣስ ከመይ ቢለ እየ ተጠንቂቐ ክጥቀመላ እስኪ ንገርኒ። ደሓን ማማ ደሃበይ፣ ብቐሊሉ ኣየር ክወጽን ክኣቱን ዝኽእል ማለት ዌል ቨንቲሌትድ ክኸውን ዘለዎ። ካልእ ከኣ ከም በዓል ላምባ፣ ቤንዚን ወዘተ ዝኣመሰሉ ተላባዕቲ ነገራት ኣብ ከባቢ ብፍጹም ክህሉ የብሉ። ኣሃ፣ ወባዕዴን? ወባዕዴን ደኣ ኣብ ሓዊ ዝእጎዶ ከባቢ ብፍጹም ክንጥቀመሉ የብልና። እሞ ዝተፈላለየ ዓይነት ዕትሮ እንዲ ዘሎ። ሕጂ ነየናይ ኢና ክንጥቀመሉ ዘለና? ኣብ ዝተጠቒሱ ከም ዘሎ ደኣ ዕትሮ ጋዝ ኤክስፓየር ስለ ዝኸውን ዝተመርመረሉ ዕለትን ኣበይ ናይ ኩባንያ ከም ዝተሰርሐ ዝገልጽ ጽሑፍን ክህልዎ ኣለዎ። ዘየንፍስ ምዃኑ እውን ክፍተሽ ኣለዎ፣ ምሽ ይብል እዩ። ዓሚቕ ጭፍላቕ እውን ክህልዎ የብሉን ይብል ይመስለኒ። ልክዕ። እቲ ቫልቭ ድማ ብግቡእ ክዓጹን ክኸፍትን ከም ዝኽእል ምርግጋጽ የድሊ። መንጠልጠልን ኮፍ መበሊ በጃ እውን ክህልዎ ኣለዎ። መዓስ ንሱ ጥራይ? ረጉሌተርስ ማለት መመጠኒ ሰባር ከም ዘይኮነ፣ ብግቡእ ምዕጻውን ምኽፋትን ክቋጸር ከም ዝኽእል ምርግጋጽ የድሊ። እወ፣ ሻምብቆ እውን ጨዳል ወይ ከዓ ነዃል ከም ዘይብሉ ምፍታሽ፣ ናብ ዕትሮን እቶንን እውን ብጽቡቕ ይኣቱ ኣሎ ድዩ፣ የንፍስ ኣሎ ድዩ ከዓ ምርግጋጽ የድሊ። ወይለይ! ዋ! ኣንታ እዚ ጋዝ ዝበሃል ባ መዓት ጣጣ እዩ ደሎ። ኣነ ደኣ እዚ ኩሉ ዝበሃል ደሎ ፈቲሸ ዘይፈልጥ ኣጠልዕ እበሃል፣ የጠልዕ። መጺኡ ኣሎ ድብል ምስ ተጠቅዐ ድማ ኣረጅዕ እበሃል፣ የረጅዖ። ገና ዝተርፈካ ኣሎ። እቲ ቱቦ ኣናጹ ክሕይኾኦ ስለ ዝኽእላ፣ ነዃል ወይ ቀዳድ ከም ዘይብሉን፣ ጋዝ ዝወጽኣሉ መናፊት ድማ ዘይተዓብሰ ምዃኑ ምፍታሽ። እወ፣ እቲ መወልዒ ብግቡእ ከፍትን ዓጹን ምዃኑን፣ እቲ ቱቦ ድማ ንጋዝ ተባሂሉ ከም ዝተሰርሐ ምርግጋጽ የድሊ። እዋይ፣ ሎማዓንቲሲ ኣብ ስራሕ ዘይኮንኩ ኣብ ከመይ ዝበለ ቤት ምህሮ ከም ዝወዓልኩ እየ ዝቖጽራ ነዛ ነብሰይ። ኣቱም ደቀይ፣ ክንደይ ሰብ ድያ ብሰንኪ እዚ ህይወታ ስኢናን ጎደሎ ኣካልን ኮይና ተሪፋ ዘላ? ኣይዋ፣ ካብ ተባሪዕካ ምስቃቕ፣ ኣቐዲምካ ምጥንቃቕ። ሳሕ ከላመክ፣ ቆርበትካ ካብ ዝሽንቆቕ፣ ምስ ክዳንካ ካብ ዝጣበቕ፣ ኣልኣወል ምጥንቃቕ። እዛ ዑስማን ብትግርኛ ዝበላ፣ ኣነ ብዓረብ ኣብሪሀያ ኣለኹ። ምሽ ኣኹ ኣቡ ዓፋን? ብራቮ ሰተ፣ ብሓበጀራዋይ ቋንቋኻ ሓበጃጅርካያ ኣለኻ። ኣንታ እንታይ ኢኻ ንስኻ? ምስራሕ እምበር ከሊእኻኒ? እንታይ ምስራሕ ከልኣካ ዳ? ናይ ስራሕ ባይታ እምበር ፈጥረልካ ኣለኹ። ናታ ናይ ስራሕ ባይታ ካይትረፈኒ፣ ካብ ተስርሓኒ ትሕስደኒ በዚሕኒ ኣሎ። ዋዕ፣ ጸላኢና ኣታዊታትካ ፈላጢኻ ይርኣዮ። ኣለከ፣ ኣነ ድየ ዝኸውን ዘለኹ ጸላኢኻ? ንስኻ ጥራይ ዘይኮንካ ኩሎም ፈለጥቲ ሓሳዳት እዮም። ዓሻ ቀራቢኻሲ ትእትዎ እምበር ተውፅኦ ኣይረኣየን። ሕጂ እንታይ ኢኻ ደሊኻኒ? ኣንታ እንታይ ኢኻ ንስኻ በጠጥ ትብል? ንረብሓ ክልቴና እኮ እየ ቀሪበካ። ኣታ ኣብ ቤት ፍርዲ ኣብ መዓልቲ ውሳነ ከሳስን ተኸሳስን ብሓደ ተሓጒሶም ወፂኦም ኣይፈልጡን እዮም። እሞ ንስኻ ንዓይ መማልእተይ እምበር መወዳድርተይ ዲኻ? ኣታ እዚ እንታይ ገይረካ ኢኻ እግሪ እግረይ እንዳተኸታተልካ ምስራሕ ትኸልኣኒ ዘለኻ? በል ሕጂ ሓደ ሰብ ይመጸኒ ስለ ዘሎ፣ እቲ ሰብ ከኣ ጥንቁቕ ስለ ዝኾነ፣ ዝኾነ ሰብ ክርእዮ ኣይደልን እዩ። ግልል በለኒ። መስፍን፣ እዛ ናይ ጋዝ ቢዝነስ ምስ ዓመረትልካ ዶ ክትቅየረኒ ጀሚርካ? ኣነ ዘይኮንኩ ዝቕየረካ ዘለኹ፣ ንስኻ ኢኻ ይበልዕ ኣሎ እንዳበልካ ትሕስደኒ ዘለኻ። ሓቂ ኣባ እያ ወኻርያ፣ ሰብ ርጉም፣ ሓጺር እዝኑ ክትብል። መዓስ እያ ከምኡ ትብል? ኣነ ኣብ ዓዲ ከለኹ ጽቡቕ ገይረ ይፈልጣ እየ፣ ይትረፍ ከምዚ ትብሎ ዘለኻሲ፣ ሓንቲ መዓልቲ ናይ ትግርኛ ቃል ከማን ሞሊቓታ ኣይትፈልጥን። ንስኻ ዶ ትዛረብ ኣለኻ? ደሓር ከኣ እቲ ብሂል ዝተባህለ እንተፈላሊኻ ፍለጦ። ሕጂ ኣብ ከቢድ ስራሕ ስለ ዘለኹ እንታይ ኢኻ ደሊኻኒ? ከምታ ናይ ትማሊ ሓንቲ ዕትሮ ጋዝ ደልየ። ኣታ ትማሊ ዝሃብኩኻ ከማን የጣዕሰኒ ኣሎ። ሂ፣ ሂ ደኣ ትጣዓስ፣ ብነጻ ዲኻ ሂብካኒ? ገንዘበይ እኮ እየ ጫሕ ኣቢለ ሂበካ። ኣየናይ ኢኻ ገንዘብ ትብሎ ዘለኻ? ነተን ዕትሮ ወሲድካ ሓንቲ ኣንጎሎ ከይተጠወኻ ከለኻ ልዕሊ ሓሙሽተ ሰብ ትካላት እኮ እዮም ደዊሎምለይ። ካብቲ ንስኻ ዝኸፈልካኒ 500 ንላዕሊ ወሲኾም ክህቡኒ ሓቲቶምኒ። ኣነ ግን ክልተ መልሓስ ስለ ዘይብለይ፣ ንዕርክነትና ከኣ ከይስበር ስለ ዝደለኹ ሱቕ ኢለ። እምበር ከሂብካኒ እንዲኻ እንታይ ክትገብር ደሊኻ? ኣንታ መመኽነይታ ከይስእን ዲኻ ፈሪሕካ? ግን ቃል መቕቱል ኮይኑ። ኣንታ እዛ ቢዝነስ እዚኣ ኣበይ እያ ነይራ ተኸዊላትና በጃኻ ኢለካ? ዋሕዲ ስለ ዘሎ ድዩ ተደላይ ኮይኑ? ሰብ እምበር ሰብ፣ ሰብ፣ ሰብ ተጨኻኺኑ፣ ተጨኻኺኑ። ኣብ ነንሕድሕዱ ሪእካ ንህልካ፣ ንዓይ ይጥዓመኒ፣ ንዓይ ይጥዓመኒ በዚሑ። ተጨኻኺኑ? እዋይ። እሞ እቶም መከፋፈልቲ ዝሸጡልካሲ ብኸመይ እዮም ዝረኽብዎ ዘለዉ? እቶም እንዳ ፔትሮልየም ብቁጽሪ ናይ ተቐማጦ ዶ ኣይኮኑን ዝህብዎም? እቶም ናይ ከባቢ ኣመሓደርቲ ኸ ኣይቆጻጸርዎምን እዮም? ስለምንታይ ድዩ ዝኸብር ዘሎ? እንድዒ። ኩላ ጅዋ እያ። ዋይ። እዋ። ኣብታ መጽሔት ናይ ፖሊስ ንስኻ እባ ንስኺ ክብሉ ኣንበብካዮ ዲኻ? ምስኪናይ ህዝቢ ሪእኻ ኣለኻ፣ ንዕኡ ተባሂሉ ዝወፀ ዕትሮታት ቢዝነስ ይጥቀሙ ኣለዉ። ቢዝነስ። እዋይ፣ እሞ ሕጂ ኣይትረኽበለይን ኢኻ? ወሲኻ ስለ ዘላ እምበር ኣይምስኣንኩልካን። ደሓን፣ እንታይ ደኣ እሞ ክገብር? ርኢኻ ኣለኻ፣ እታ ትካል ቢዚ ስለ ዘላ፣ ከይፈተኹ ክኣትዋ እየ፣ ክንደይ እየ ክውስኽ? ካብታ ናይ ትማሊ ቺንኩዌቸንቶ ክትውስኽ ኢኻ። ደሓን ውስኽ። ርኢኻ፣ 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 ደዊሉ ከማን፣ ርኢኻ፣ ደዊሉ ከማን። መርሓባ ሰረቐ ዓርከይ። ሰማዕካ ኣለኹ፣ ጽቡቕ ሰማዕካ ኣለኹ። እንታይ ደኣ እዚ ድምጽኻ ዓርኒሱ? ሰዓል እያ ክትሕዘካ ደልያ፣ ሰዓል ክትጅምረካ ደልያ። እሞ እንታይ ሰሊጥካ ዶ? ሓንቲ ጥራይ፣ ሓንቲ ጥራይ ረኺብካ? ደሓን፣ ደሓን በል፣ ኣብታ ዝበልካኒ ቦታ ኣብኣ ጽበየካ ኣለኹ፣ ሕጂ እምጻለይ። ኣታ ደሓን ንሱ ደኣ ኮኛክን ጸባን ምስ ደርገምካዮ ምሕር ክትብል እንዲኻ። ኣብኣ ጥራይ ጽበየካ ኣለኹ። ሕራይ፣ ሕራይ፣ ቻው፣ ቻው፣ ቻው። በል፣ እዚኣ ንዓይ ክትበኒ ኢኻ። ኣንታ ሕራይ እኮ ኢለካ እየ። ዋ፣ ኣነ እኮ መልሓሰይ ከም ዘይዓጽፍ ትፈልጥ ኢኻ። በታ ዝበልኩኻ ክህበካ እየ። ግን እታ ዕትሮ ክትመልሳ ኢኻ። ሕራይ፣ ኣነ ዝጸልእ ዘለኹ የለን ምባል። በል ንስኻ ውሽጢ እቶ። ኣነ ንዕኡ ትቕብል ኣቢለ፣ ምስ ኣፋነኽዎ፣ ሚስኮል ክገብረልካ እንዴ? ከም ቅጽበት ጥብ ትብል። ድሓር ኣነ ዕትሮ ምልእ ዝህበካ፣ ንስኻ ከኣ እታ ጥራያ ትመልሰለይ። በቃ ሕራይ። ኣንታ በጃኻትኩም ኢልናኩም ዝሃጠውቀጠውኩም ንይበልዎ፣ ብሓዊ ከይተሓባጀርና ከለና፣ ጥዑይ ምህሮ ክንቀስም ግደፉ። ዋ፣ ሚኩ ጓለይ፣ እታ ቀንዲሲ ኣብታ ጌጋ ናይ ኣዋላልዓ እንድያ ሰብ ትጓማጸጽ ደላ፣ እዚኣ ጽቡቕ ጌርኪ ንገርና። እተን ጎረቤተይ ሰበይቲ እውን እኮ ነዛ ክርቢት ሸጥ መሰበላ እየን፣ ከምዛ ኣብ ሓዊ ዝኣተወት ጎማ ቅምርር ዝበላ ይዋየ። ወይ ምዃኑ እኮ ማማ ደሃብ ሓቂ ኣላ። ኣብ ናይ ደገ ዜና ክንደይ ፋሚሊ ገለ ብጋዝ ተዓፊና፣ ገለ ብጋዝ ተቓጺላ ዝጠፍአት፣ ዋላ ኣብዚ እውን ብናይ ኣዋላልዓ ጉድለት ዝፍጠር ክንደይ ህይወት ሰብ ጠፊኡን ተበላሽዩን ኣሎ። እወ። ኣብዚ ጽሑፍ ከም ዝሕብሮ ደኣ ጋዝ ክንውልዕ ተደሊና መጀመርታ ከነረጋግጾ ዘለና ጋዝ ተሊኹ ወጺኡ ከይከውን ኣብ ክሽነ ሽታ ጋዝ ከም ዘየለ ምድህሳስ። ብምንታይ ክድህሶ? መሳርሒ ኣለዎ ማለት ድዩ? ላላ፣ በእዳውካ መልሓስካን እምበር። ኣንታ ሰብተ፣ እቲ ኣፍንጫኻሲ ከም እዝንኻ ተለኲቱ ድዩ? ያ ጀማዓት ልኬር፣ ድሕሪ ምሽታት እንታይ ከም ዝስዕብ እባ ንገራና። ድሕሪኡ ደኣ እታ መመጠኒት ማለት ሬጉሌተር ተዓጽያ ስለ ትጸንሕ ንኸፍታ። ብድሕሪ እዚ ክርቢት ሸርጢጥና ናብ እቶን ነቕርቦ። ግና እቲ ናይ እቶን መወልዕን መኽፈትን ብትሑት ዓቐን ኢና ክንከፍቶ ዘለና። እወ፣ ምስ ተወልዐ ኸኣ ክሳብ ሰማያዊ ሃልሃልታ ዝመጸና ምስትኽኻል። ብልክዕ፣ ብርቱዕ ሹሽ ዝብል ድምጺ ናይ ጋዝ ምስ ዝሰምዕ ድማ፣ ብዘይ ጥቕሚ ዝባኸን ጋዝ ከም ዘሎ ስለ ዝሕብር ምቕናስ። ኣይዋ፣ ጋዝ ቅድሚ ምውላዕና ክርቢት ክንሽጥጥ የብልናን፣ ያኒ ጌጋ እዩ። እወ፣ ምናልባት ብጌጋ ቅድም ምስ ዝኽፈት፣ ቅድሚ ክርቢት ምሽርጣጥካ፣ እቲ ብገዛ ዘሎ ዝነፈሰ ጋዝ ብምሉኡ ንደገ ከም ዝወጽእ ምግባር እዩ። ኣንታ ክንደይ ትሓስሙ ኢኹም? እ? ስጋብ ሕጅስ ኣበይ ነይርኩም ኢኹም እዚ ኩሉ ከይነገርኩምና? ዶስ ዒራ ብርኽቲ ኣብ ክሽነ ምስ ጋዛ እያ ደላ ኢልኩም ኢኹም ኣጽቅጥ ኣቢልኩም? ዋይ፣ ኣቲ ብርኮ፣ ሕጂ እውን ክምብል በል እምበር ኣይትኸዓወን እኮ። ኣምላኽ እዩ ብጥበቡ ሓልዩኒ እምበር፣ ካባኻትኩምሲ ሓሪረ ቀደም ተረሲዐ ምሃለኹ ነይረ። ኣንቲ ብርኮመይ፣ ሕጂ እውን ኣለኹ እኮ ብህይወት ኣይመትክን እኳ። እንታይ ደኣ ኮንኪ ተቓዳዲምኪ ሕማቕ ዘረባ ትዛረቢ? ሃየ ጓለይ፣ ሃየ እሞ ብዛዕባ ኣወላልዓ ጽቡቕ ጌርክን እንዲኽን ነጊርክናና ደለኽን፣ ብዛዕባ እታ ኣጠፋፍኣ ኸኣ ንገራና። ኦይ፣ እዛ ሰበይቲ ናይ ዘረባ ወልፊ ኣለዋ መስለኒ። ኩሉ ዲኻ ካብ ሰብ ትደልዮ? ሓንሳብ እንድሕር ደኣ ብዛዕባ ኣወላልዓ ተነጊርኪ፣ ኣጠፋፍኣ ክጠፍኣኪ፣ ኡፍ ኢልኪ ምጥፋእ ክትስእኒ። ዋ ብርኽቲ፣ ኣይትጋገዪ እባ። ኡፍ ኢልካ ምጥፋእ እሞ እቲ ዝኸፍአ እዩ። እወ፣ ኣሽምካይዶ ኡፍ ኢልካ ከተጥፍኦስ ብንፋስ ወይ ከዓ በቲ ተሰኽቲቱ ዝጸንሐ ገንፊሉ ምስ ዝጠፍእ እውን ዝተኣከበ ጋዝ ክህሉ ስለ ዝኽእል። እወ፣ ቅድሚ ደጊምኪ ምውላዕኪ ነቲ ክልቲኡ መወልዕን መጥፍእን ማለት ሮግሌተርን ኖብን ብምዕጻው ዘይተቓጸለ ጋዝ ከም ዝወጸ ምስ ኣረጋገጽኪ ደጊምኪ ትውልዕዮ። ብሓፈሽኡ ኸዓ ጋዝ ወሊዕካ ካብቲ ቦታ ምእላይ ኣዝዩ ሓደገኛ እዩ። እሞ እታ ዕትሮ ጋዝ ምስ ትሽትትከ እንታይ ኢኻ ክትገብር ደለካ? ተቐዳዲምኪ ነቲ ረጉሌተርን ናይ እቶን መኽፈትን ማለት ኖብን ምዕጻው። ኣብቲ ከባቢ ሓዊ ምስ ዝህሉ ምጥፋእ፣ ተቐዳዲምካ ኸዓ ፍኒስትራን ማዕጾን ከኣ ምኽፋት። ኤሌክትሪክ ፍጹም ዘይምትንካፍ። ሽታ ጋዝ ከም ዘየለ ከየረጋገጽካ ከኣኒ እቶን ኮነ ካልእ ዝውላዕ ነገር ዘይምትንካፍ። ኣብ መጨረሻ ድማ ኣብ ቀረባኻ ዝርከብ ናይ ጋዝ ትካል ምሕባር። ጽቡቕ ነገሩ ብዛ ጽሕፍቲ መሰልን ግዴታን ናይ ተጠቀምቲ፣ ዓደልቲ፣ ኩባንያታት ነዳድን ጽቡቕ ገይሩ ጠቒስዎ ምህላው እዩ። ዎ፣ ኣታ ክንደይ ደኣ ከኸውፈካ እዩ። ካብዚ ኩሉ ትብልዎ ዘለኹምሲ ሰኪትካ ምስትዕማል ኣይሕሸካን? እኮ ቋሕማ እንታይ ክትበልዕ? ዋይ፣ ንስኻን ኣምሲኻን ትብል ነበረት ዓባየይ። ንስኻን ከይበላዕኻንስ ወደይ እንታይ ኢኻ ክትመስል? كلامك صح يا مدهب። اسمع يا ست برننتي፣ ጋዝ እኳ ንምግቢ ምብሳል ጥራይ ዘይኮነ፣ ርኢኻ ኣለኻ፣ ንገዛን ንምግብን፣ ያኒ ሙቐት ንምርካብን ንምዝሓልን እውን ይጠቅም እዩ። እምበርከ፣ ሕልሚ ፈሪሕካ ዶ ከይደቀስካ ሕደር? ተጠንቂቕካ ክንዲ ምጥቃምስ ብጥሜት ክትመውት፣ ብፍላይ ሰቲ። ንስኻን ምስዚ ዕብራንካን ዘይምብላዕ እንድሕር ተወሲኽዎ እሞ ክትመውት ዘይኮንካስ ከምዚ ክትሃፍፍ ወይ ክትስወር ኢኻ። ዓርከይ፣ ዋይ፣ ደፋርን ትክን መውጽኢ ኣይስእንን እዩ ክበሃል ዝበሓቂ። ቀውጣ ከላ መሬትሲ መሰስ ኣቢልካ ኣውጺኻ። ወሓቅኻ። በል ከምዛ ዘሐጎስካኒ፣ ኣነ ኸኣ ክሕጉሰካ ስለ ዘለኒ፣ ካብቲ ናይ ቅድሚ ሕጂ 1000 ናቕፋ ዝህበካ ዝነበርኩ። ኖ፣ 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 ኖ። 600 እኮ ይሸጠልካ ነይረ። እንታይ ትብል ኣለኻ? ዋ፣ ትማሊ፣ ትማሊ እኳ 1000 ናቕፋ ተቐቢልካኒ። ተጋጊኻ ኣለኻ። ዋ፣ ዘይበላዕኩዎ እባ ኣይተብልዓኒ። መዓልቲ ፍርዲ ኣይተነውሓለይ። 600 ጥራይ እየ ዝቕበለካ። እንታይ ትኸውን ኣለኻ? ደሓን ዲኻ? ሎሚ ንግሆ ዶ ምስ ደወልካለይ? ዋ፣ በጃኻ እባ ካብ 1000 ናቕፋሲ ጉደለለይ ኢለ ክልምነካ ከለኹ፣ ተደሊኻ ሕደጎ እምበሪ፣ ካብ 1000 ናቕፋ ዋላ ሓንቲ ሳንቲም ቀይሕ ኣይጎድልን እየ በልካኒ። መን? ኣነ? ተጋጊኻ። ካልእ ሰብ እንተደዊሉልካ ኣይፈልጥን እየ። እምበር ኣነ ብ400 4 ዓመት ከይተወስኸኒ። እንታይ ትኸውን ኣለኻ? ዝበለ ግርምቢጥ ዘረባ እዩ ወደይ። ሕጂ እንታይ ኢኻ ትብለኒ ዘለኻ? 1000 ድየ ክኸፍለካ ዋላስ 1600? ዎ፣ 1600። መስፍን፣ እንታይ ዲኻ ሓሲብካለይ? ቀልጢፈ ወፂአ እባ ደቀይ ከዕቢ። ካበይ? ካብኡ። ብዘይካ 600 ካልእ ኣይቅበለካን እየ። ቅድሚ ሕጂ እውን ከምኡ ኢኻ ትበኒ ነርካ። ሰረቐ፣ ስርቂ ስርቂ። ኣብ ቅድሚ ሕጊ ኸኣ ሓንቲ ናቕፋ ዝሰረቐን ሚልዮን ዝሰረቐን ማዕረ ስለ ዝኾነ፣ ደሓን ዝኾነ ቁጽሪ ጥራይ ተቐበሎ። ወይ ኣነ ደቀይ፣ ሰረቐ ሰራቒ ለኪምካኒ ዶ? ዘይሎማዓንቲ እኮ ከምዚኣ ገይረ ዘይፈልጥ። ዋላ ኣነ፣ ንስኻ ኢኻ ተሃራሪፍካ ለኪምካኒ እምበር፣ ኣእዳወይ ሕጹባት እየን ነይረን። ኣታ ክንደይ ትሕሱ? ኣነ ንስኻ እንደ ንፋለጥ ነይርና ኢና። ኣይ ባዕልኻ እንዲኻ ደዊልካ፣ ንስኻ ሓንቲ ቢዝነስ ኣላ እሞኒ፣ ንስኻ ኸኣ ንፉዕ ደላላይ ስለ ዝኾንካስ፣ ንዓ እተዋ ኢልካ ናብ ቤት ማእሰርቲ መዳቓደቕ ዝኾነካ ዝደቕደቕካኒ። ንስኻን ከማኻ ዝኣመሰሉ ደላሎ እባ ኣብ ዘይፈልጦ መዓት ሰኽቲትኩምኒ። ደሓን ደሓን፣ ሰረቕቲ ምስ ተታሕዙ ነንሓድሕዶም ክጠቓቐኑ ንቡር። መዓስ ንስኹም ጥራይ። ካልኦት ከምዚ ከማኹም ካብ ሌባ ተቐባሊ ሌባ ክተምጽኡ ኢኹም። ሕጂ ግን ምስ ኤግዚቢትኩም የላ ሕሉፍ። ተስባ። ኣታ ሓንሳብ እባ ሕስቡና። ሓንሳብ ሕስቡና። ኣብቲ ቤት ማእሰርቲ መተዓልልቲ ዝኾኑና ሰባት እባ ለኪምና ክንኣቱ። ሰብ ስራሕ ኢና። ከምዚ ከማኻትኩም ዝኣመሰሉ መጠጥቲ ደም ህዝቢ ኣብ ምቕራም ስለ ዘለና፣ ንዓና ግዜ ኣይትቕተለልና። ኣይተረድኣካን እምበር፣ ግዜ ዘይኮንኩ ዝቐትለልካ ዘለኹ፣ ግዜ ዝቑጥበልካ ዘለኹ። ናይ ምንታይ ግዜ ኢኻ ትቑጥበልና? ትሓልፍ ዲኻ ኣይትሓልፍን? ኣንታ ንዓናይ እንዶ ኣይተሕርቆም። ኦሮማይ፣ ምስ ተታሓዝካ ምዕልባጥ መምለጢ ዝባንካ እዩ። እውይ፣ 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 ኣታ ዓሚለይ ፖሊስ። ዋሕስ ወፂአ እንዳበልኩስ ጸኒሕኻኒ። እኮ፣ ንህለወኩም በሉ። ሳልሳይና ተቐባለይ ኣቦ። መስፍን፣ እታ ለካሚየይ፣ ወይ ኣነ ደቀይ፣ ወይ ኣነ ደቀይ፣ ወይ ኣነ ደቀይ። ደሓን፣ ደሓን። ገበነኛታት ምስ ተታሓዙ፣ እታ ናይ መጀመርታ ዘድምጽዋ ቃል፣ "ወይ ኣነ ደቀይ" እያ ትብል እያ። ንደቅኹም እኮ ቅድሚ ኣብ ገበን ምቁምጣዕኹም ኢኹም ክትሓስብሎም ነይርኩም። ሓቅኻ፣ ክበልዕ ዝበለ ገደል ኣፉ ኮይኑና እምበር ሓቅኻ። እቶም ደሞም ትመጽእዎም ዝነበርኩም ስድራ ቤታት እውን እኮ ከምቶም ደቅኹም ቆልዑ ኣለውዎ። ያላ ጥራይ ተስኡ ሕጂ ሕለፉ። ተስእና ንሕለፍ። ወይ ኣነ ደቀይ፣ ወይ ኣነ ደቀይ፣ ወይ ኣነ ደቀይ፣ ኣነ ደቀይ ለኪምኩም ኣባ።